ሰላም ሰላም ክብራት ቤተሰብ ከመይ ኣለኹም? ኣነ ሰላም እየ እግዚአብሔር ይመስገን። ከም ሰላም ዘለኹ ሰላም ክትብሉ በዓልቲ ሙሉእ ተስፋዬ ሰብስክራይብ ዝገበርኩምሉ ኣሕዋተይ ካብ ልቤ ዘመስግን። ሰብስክራይብ ዘይገበርኩም ድማ ሰብስክራይብ ብምግባር ቤተሰብ ኮኑ እናበልኩ ንእሽተይ ሓፃር ዛንታ ሒዘልኩም መፅእ ኣለኹ። ተኸታተሉኒ። ጠመተ ሰባት ንግሆ ናይ ገዛ ስርሐ ዛዚመ ኩሉ ግዜ ብሓደ ህድእ ዝበለ ጎደናየ ናብ ስራሕ ዝመላለስ ነይረ። ካብ ዕለታት መዓልታት ሓደ መዓልቲ ከም ቀደመይ ንስራሕ እናወፈርኩ ግን እቲ ኩሉ ሰብ ፅልል እናበለ ዝዛረበሉን ሰባት ግዳሴ ዝኸልእዎን ኣብ መንገደይ ዝሪኦ ዝነበርኩ ጎበዝ ብሃንደበት ናባይ ብምቕራብ ከምዚ ብምባል ሓተተኒ። ሓወይ ግዜ ኣለካ ዶ ሓንሳብ ከዘራርበካ? ኣገዳሲ ሕቶ ኣለኒ እሞ ክሓተካ በለኒ። ኣነ ድማ ናይ ስራሕ ሰዓተይ ከይኣኽለኒ እናተሰከፍኩ ሕራይ ፀገም የለን እንታይ እዩ ሕተተኒ በልክዎ። ብዝተኸኣለኒ መቕለል ኢለ ክቐርቦ እናፈተንኩ ግዜ ሃብክዎ። ኣነ ፅሉል እመስል ድየ ፅሉል ኢኹም ትብሉኒ ምሽ በለኒ። ሃንደበት ዘይተፀበኽዎ ሕቶ ኣልዒሉ ናባይ እናጠመተ። መን ንንስኻ? ኖኖ ኣይትመስልን ኢኻ ንሕና ድማ ኣይንብለካን ኢና በልክዎ ብሃንደበት ሕትኡ ወልደፍደፍ እናበልኩ። የቐኒየለይ ብኸምኡ ስለ ዝጠመትካንን ዝገለፅካንን ዝበዝሑ ግን ፅሉል እዮም ዝብሉኒ። ትፈልጥ ብኸመይ ፅሉል ይብሉኒ ይመስለካ? ምክንያቱ በቲ ንሶም ዝርእይዎ ዓይኒ ስለ ዘይረኣኹን በቲ ንሶም ዝኸድዎ መንገዲ ስለ ዘይተጓዓዝኩን ጥራይ እዩ ኢሉ ዘረብኡ ኣቋሪፁ ርእሱ ደፊኡ ዳብሊው ኣብ ቅድመይ ፀሓፈ እሞ ናባይ እናጠመተ እንታይ ትርኢ ኣለኻ በለኒ። ኣነ ድማ ሕትኡ ስለ ዝቐለለትለይ ብዙሕ ከይተገደስኩ እዚኣ ደኣ እሞ ዳብሊው እንድያ በልክዎ። ርኢኻ ብዓይንኻ ኣይተጋገኻን ግን እዚኣ ንዓይ ዳብሊው ዘይኮነት ኤምያ ትረኣየኒ ዘላ በለኒ። ሓቁ ድማ በቲ ንሱ ዝነበሮ ኮንካ ዳብሊው ዘይኮነት ኤምያ ትንበብ ነይራ። ስለዚ ህይወት ከዓ ልክዕ ከምዚ እያ። ሰብ ብዝተጓዓዞ እዩ ቁኑዕ ዝብሎ ዝርእን ዘተግብርን እሞ ንስኻ በቲ ዘለዎ ኣንፈት ኮንካ ንህይወት ክሳብ ዘይረኣኻያ ንህይወት ናቱ ቁኑዕ መልሲ ክትረኽበላ ኣይትኽእልን ኢኻ እሞ ኣብ ልዕሊ ካልኦት ኣፍካ ኣይትኽፈት። ስለዚ ቅድሚ ምፍራድካ ንስኻ ንዝረኣኻዮ ጥራይ ነርኦት ካልኦት ኣይትዓፍን። ደቂ ሰባት ድማ ብከምዚኦም ፅሉል ዕቡድ ዝብሉኒ በቲ ዓለም ትርእዮ ዓይኒ ስለይ ዝረኣኹ ጠጥዖ ምግዳ ኢሉኒ ዘገርም ትምህርቲ ሂቡኒ ገዲፉኒ ተዓዝረ። ኩሉ ግዜ ናተይ እዩ ቁኑዕ ኣይትብል ነገራት ኣብ ቦታ ብፃይካ ኮንካ ክሳብ ዘይረኣኻ